ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታን ካልእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንሻምናይ ግዜኡ ኣብ ምክያድ ዝርከብ ዙር መርሲን ሓሙስ 9 ሚያዝያ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 114 ኪሎ ሜተር ዝርሕቀቱ ውድድር ዘካየዱ ኮይኖም፣ ኣባል ቻይናዊት ሊኒንግ ስታር ካሉም ጆንሰን ውድድሩ ብ2 ሰዓትን 39 ደቂቕን 7 ካልኢትን ብምዝዛም ዕዉት ቀዳማይ መድረኽ ዙር መርሲን ኮይኑ። ቱርካዊ ኣባል ስፖርቶቶ ኣኒል ዴፐ ሰርዳር ብተመሳሳሊ ግዜ ድሕሩ ካልኣይ፣ ካዛኪስታናዊ ኣባል ጋንታ ሙግላ ሩዶፍ ረምኪሄ ድማ ብ2 ካልኢታት ድሕሩ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ኣባላት ኢስታንቡል ቲም ኣብዛ መድረኽ ዝሓዝዎ ደረጃ ምስ እንምልከት፣ ሻምፒዮን ኣፍሪቃ ትሕቲ 23 ዓመት ዓወት ኣማን ብ3 ካልኢት ድሕሩ ሓምሻይ፣ ናትናኤል ብርሃነ ብ29 ካልኢት ድሕሩ መበል 22፣ ምንኣስ ሓው ኦሎምፒካዊ ቢንያም ግርማይ ዝኾነ መዋእል ግርማይ ብ46 ካልኢት ድሕሩ መበል 27፣ መትከል ኢዮብ ድማ ብ58 ካልኢታት ድሕሩ መበል 33 ተርታ ሒዙ። በዚ መሰረት ኣብ ሓፈሻዊ ግዜ ዕዉት መድረኽ ካሉም ጆንሰን ብ2 ሰዓትን 38 ደቂቕን 57 ካልኢትን መሪሕነት ዙር መርሲን ተረኪቡ ናብ ካልኣይ መድረኽ ኣቕኒዑ። ዓወት ኣማን ብ13 ካልኢት ድሕሩ ሓምሻይ፣ ናትናኤል ብርሃነ ብ39 ካልኢት ድሕሩ መበል 22፣ መዋእል ግርማይ ብ56 ካልኢት ድሕሩ መበል 27፣ መትከል ኢዮብ ድማ ብደቂቕን 8 ካልኢትን ድሕሩ መበል 34 ተርታ ሒዙ ኣሎ። ኣብ ብሉጽ መንእሰይ ኣብ ዝግበር ዘሎ ቅልስ መዋእል ግርማይ ካብ መራሒ ብ43 ካልኢታት ጥራይ ድሒሩ ሻሙናይ ተርታ ሒዙ ኣሎ። ዙር መርሲን ዓርቢ 10 ሚያዝያ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 124.2 ኪሎ ሜተር ዝርሕቀታ ውድድር ከካይዱ እዮም። ኣባል መጋቢት ጋንታ ዓባይ ክለብ ኢኒዮስ ኤርትራዊ ሚልክያስ ማእከለ ዝሳተፈሉ ዘሎ ሎሚ ዓመት ንመበል 52 ግዜኡ ኣብ ምክያድ ዝርከብ ሰርኪት ኣርደነስ ክላሲክ ሓሙስ 9 ሚያዝያ ብካልኣይ መድረኹ ቀጺሉ። ኣብዛ ተቐዳደምቲ 175 ኪሎ ሜተር ዝሸፈኑላ ውድድር ቸክ ሪፓብሊካዊ ኣባል መጋቢት ጋንታ ቲም ፒክኒክ ፓቨል ሳምፒክ ንውድድሩ ብ3 ሰዓትን 43 ደቂቕን 52 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ኣባል ኤሊት ፋውንዴሽን ቪክቶር ጂን ኣባል ጋንታ ሳውት ክለብ ማድስ ኣንደርሰንን ድማ ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም። ኣባል ኢኒዮስ ግሪናይደርስ ሬሲንግ ኣካዳሚ ሚልክያስ ማእከለ ካብ ዕዉት መድረኽ ብ15 ካልኢት ጥራይ ድሒሩ መበል 13 ተርታ ሒዙ። ዕዉት ቀዳማይ መድረኽ ሉካ ሌዘር ብ6 ሰዓትን 37 ደቂቕን 56 ካልኢትን መሪሕነት ሰርኪዩት ደስ ኣርደነስ ዓቂቡ። ሚልክያስ ማእከለ ብ46 ካልኢት ድሒሩ መበል 64 ተርታ ሒዙ ኣሎ። ሰርኪዩት ኣርደነስ ክላሲክ ዓርቢ 10 ሚያዝያ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 175 ኪሎ ሜተር ዝርሕቀታ ውድድር ከካይዱ እዮም። ኢትዙልያ ባስኪ ካንትሪ ሓሙስ 9 ሚያዝያ ብራብዓይ መድረኹ ቀጺሉ። ኣብዛ ተቐዳደምቲ 152.8 ኪሎ ሜተር ዝተጓዕዙላ መድረኽ ስጳኛዊ ኣባል ኮፊድስ ኣሌክስ ኣራምብሩ ንውድድሩ ብ3 ሰዓትን 55 ደቂቕን 15 ካልኢትን ብምዝዛም ዕዉት ራብዓይ መድረኽ ኮይኑ። ኖርዌጃዊ ኣባል ኡኖ ኤክስፕሮ ቶቢያስ ሃላን ጆንሰን ብ4 ካልኢት ድሕሩ ካልኣይ፣ ኢጣልያዊ ኣባል ኣስታና ክርስቲያን ስካሮኒ ብ6 ካልኢታት ድሕሩ ሳልሳይ ተርታ ሒዙ። መራሒ ናይዚ ውድድር ኣባል ዴኬታሎን ፈረንሳዊ ፖል ሴክሳስ ብ14 ካልኢት ድሕሩ ሻምናይ፣ ስሎቬንያዊ ፕሪሞዝ ሮግሊች ብ34 ካልኢት ድሕሩ መበል 19 ተርታ ክሕዝ እንከሎ፣ ትማሊ ሳልሳይ ዝኣተወ ኤርትራዊ ኣባል ሞቪስታር ናትናኤል ተስፋጽዮን ካብ ዕዉት መድረኽ ብ4 ደቂቕን 5 ካልኢትን ድሒሩ መበል 41 ተርታ ሒዙ ሕንጻጽ ረጊጹ። በዚ መሰረት ፈረንሳዊ ኣባል ዴኬታሎን ፖል ሴክሳስ ብ12 ሰዓትን 3 ደቂቕን 53 ካልኢትን መሪሕነት ኢትዙልያ ባስኪዩ ዓቂቡ። ስሎቬንያዊ ፕሪሞዝ ሮግሊች ብ2 ደቂቕን 19 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትስ ብ2 ደቂቕን 28 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ናትናኤል ተስፋጽዮን ብ20 ደቂቕን 6 ካልኢትን ድሒሩ 10 ደረጃ ሰጊሩ መበል 43 ተርታ ሒዙ ኣሎ። ብነጥቢ ፖል ሴክሳስ ብ62 ነጥቢ ቀዳማይ ኮይኑ ክመርሕ እንከሎ፣ ናትናኤል ተስፋጽዮን ብ16 ነጥቢ መበል 16 ተርታ ሒዙ ኣሎ። ኢትዙልያ ባስኪዩ ዓርቢ ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 176.2 ኪሎ ሜተር ዝርሕቀታ ውድድር ከካይዱ እዮም። ኣባል ክለብ ኣስቤኮ ብምዃን ኣብ ምውድዳር ዝጸንሐ ዳንዮም ፍጹም ብርሃን ካብ ሰሉስ 7 ሚያዝያ ጀሚሩ ምስ ቻይናዊት ክለብ ዘ ጆይራን ኤንድ ሁሪኬን ሳይክሊንግ ቲም ናይ ሓደ ዓመት ዘጽንሖ ውዕል ፈሪሙ ኣሎ። እዚ ድማ ንዳንዮም ፍጹም ብርሃን ሓድሽ ናይ ዓወት ምዕራፍ ክኸውን እንከሎ፣ ኣብ ኣህጉራዊ መድረኽ ድማ ዓቢ ተመክሮ ክቐስም ዘኽእሎ ስጉምቲ እዩ። ሓዳስ ክለቡ ፋልማይ ናይዚ ዓመት ጸወታ ኣብቲ ካብ 15 ክሳብ 19 ሚያዝያ ዝካየድ ዙር ሃይናን ክኸውን እዩ። ኣብ መሳርዓ ካብ ዘለዉ ዝበዝሑ ቻይናውያን ዝርከብዎም 16 ተቐዳደምቲ ኣብዚ ውድድር ንመን እያ ከተሰልፍ ዛጊት ርጉጽ ኣይገበረትን። ዝሓለፈ ዓመት ኣብ ሻምፒዮን ቅድድም ብሽክለታ ኤርትራ 10ይ ተርታ ዝሓዘ ዳንዮም ኣብቲ ውድድር ኣብ ናይ 23 ዓመት ንዩኤል ሃብተኣብን ሮቤል ሃብተሚካኤልን ተኸቲሉ ሳልሳይ ተርታ ሒዙ ዝነበረ ተቐዳዳማይ እዩ። ክለብ ኣስቤኮ ኣብ ዝሓለፉ ዓመታት ካብ ወሰንቲ ተቐዳደምታ ዝነበሩ ኑር ኣሕመድ ዓብደል ዋሃብ፣ ሚልክያስ ማእከለ፣ ዳንዮ ፍጹም ብርሃን ካብ መሳርዓ ከም ዘፋነወቶም ይፍለጥ። ስዊዘርላንዳዊት ክለብ ኤንኤስኤን ኮኾብ ኤርትራዊ ኣባላ ቢንያም ግርማይ ኣብቲ ጽባሕ ሰንበት ንመበል 123 ግዜኡ ዝካየድ ብገሃነም ሰሜን ዝጽዋዕ ሳልሳይ ናይ ሞኒመንት ጸወታ ናይዚ ዓመት ፓሪስ ሩቤ ክሳተፍ ምዃኑ ኣብ ገጻት ማሕበራዊ መራኸቢታታ ለጢፋ። ቢንያም ኣብዚ ናይ ሰንበት ውድድር ብማልያ ኤንኤስኤን ዘካይዶ ናይ ፈለማ ናይ ፓሪስ ሩቤ ውድድር ክኸውን እዩ። ኣብዚ ውድድር ፈረንሳዊ ማቲስ ሎቨል፣ ብሪጣንያዊ ሉዊስ ኣስከይ፣ ኣሜሪካዊ ራይሊ ሺሃን፣ ካናዳዊ ጉላመ ቦቪን፣ ኣየርላንዳዊ ሪያን ሙለንን ቤልጂማዊ ቶም ቫን ኣስቤኩርን ኣብ ጎኒ ቢንያም ግርማይ ተሰሊፎም ንዓወት ክመርሕዎ ዝቃለሱ ኣባላት ኤንኤስኤን እዮም። ቢንያም ግርማይ ዝሓለፈ ዓመት ብማልያ ኢንተር ማርሸ ንፈለማ ግዜኡ ኣብ ፓሪስ ሩቤ ዝተወዳደሩ ኮይኑ፣ ኣብቲ ንተቐዳደምቲ ክሳብ ብኽያት ዘብጽሕ ኣቐንዛዊ ጸወታ ድማ መበል 15 ተርታ ብምሓዝ ብሉጽ ደረጃ ከም ዘመዝገበ ኣይርሳዕን። ኣብዚ ጽባሕ ሰንበት ዝካየድ ውድድር ድማ ሳልሳይ ናይ ሞኒመንት ውድድሩ ናይዚ ዓመት ከካይድ እዩ። ቢንያም ግርማይ ዛጊት ኣብዚ ዓመት ኣካይድዎን ኣብ ዝጸንሐ ናይ ሞኒመንት ውድድራት ኣብ ሚላን ሳንሬሞ መበል 108፣ ኣብ ዙር ፍላንደርስ ድማ መበል 41 ተርታ ከም ዝሓዘ ኣይርሳዕን። ኣብ ናይዚ ዓመት ፓሪስ ሩቤ ዛጊት መሰረት ወጺኡ ዘሎ ግዝያዊ ኣሰላልፋ ተወዳደርቲ ከም ስሎቬንያዊ ሻምፒዮን ዓለም ታደይ ፖጋቻ፣ ሆላንዳዊ ማቲው ቫን ደር ፖል፣ ቤልጂማዊ ኣርናውድ ደሊ፣ ዴንማርካዊ ማድስ ፔደርሰን፣ ቤልጂማውያን ያስፐር ፊሊፕሰን፣ ዎንት ቫን ኣርት፣ ጆርዲ ሚዩስ፣ ኢጣልያዊ ጆናታን ሚላን፣ ኖርወጃውያን ሱረን ዋረንስ ጆልድን ዮናስ ኣብርሃምሰንን ዝኣመሰሉ ስሙያት ተቐዳደምቲ ናይዚ ግዜ ክሳተፉ ምዃኖም ተፈሊጡ ኣሎ። ኣብ ዝሓለፉ 10 ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2016 ኣውስትራልያዊ ማቲው ሃይማን፣ ኣብ 2017 ቤልጂማዊ ክሬግ ቫን ኣቨርማርት፣ ኣብ 2018 ስሎቫኪያዊ ፔተር ሳጋን፣ ኣብ 2019 ቤልጂማዊ ፊሊፔ ጂልቤርት፣ ኣብ 2021 ኢጣልያዊ ሶኒ ኮልቦሮሊ፣ ኣብ 2022 ሆላንዳዊ ዲላን ቫን ባርለ ክዕወትሉ እንከሎ፣ ካብ 2023 ክሳብ 2025 ኣብ ዝነበሩ ሰለስተ ዓመታት ድማ ሆላንዳዊ ማቲው ቫን ደር ፖል ኣከታቲሉ ንሰለስተ ግዜ ተዓዊትሉ። ቤልጁም ነዚ ውድድር 57 ግዜ ተዓዊታትሉ ኣላ። ፈረንሳ 28፣ ጥልያን 14፣ ሆላንድ 10፣ ስዊዘርላንድ ኣርባዕተ፣ ኣውስትራልያ፣ ጀርመን፣ ኣየርላንድን ክልተ፣ ላክሰምበርግ፣ ሞልዶቫ፣ ስሎቫኪያን ሽወደንን ድማ ሓደ ግዜ ነዚ ውድድር ተዓዊተናሉ። ቤልጂማውያን ተቐዳደምቲ ሪክ ቫን ሎይ፣ ቶም ቦነንን ነዚ ውድድር ኣርባዕተ ግዜ ብምዕዋቶም ክብረ ወሰን ሒዞም ይርከቡ። ሆላንዳዊ ማቲው ቫን ደር ፖል ኣብዚ ናይ ሰንበት ጸወታ ተዓዋቲ ምስ ዝኸውን፣ ሳልሳያን ብምዃን ኣብ መዝገብ ክብረ ወሰናት ፓሪስ ሩቤ ክሰፍር እዩ። ብዘይካዚ ንዝሓለፉ ሰለስተ ዓመታት ብተኸታታሊ ንፓሪስ ሩቤ ምዕዋቱ ምስ ኢጣልያዊ ፍራንቸስኮ ሞዘር ተመዓራርዩ ዝርከብ ቫን ደር ፖል፣ ነዚ ሰንበት ዝካየድ ውድድር ንራብዓይ ግዜ ምስ ዝዕወተሉ ኣብ ታሪኽ ናይ ፈለማ ኣርባዕተ ተኸታተልቲ ውድድራት ፓሪስ ሩቤ ዝተዓወተ ተቐዳዳማይ ክኸውን እዩ። ኣብ 2008 ኣብ ከተማ ሊድስ ዝተወልደ፣ ኣብዚ ሕጂ እዋን ድማ ሓደ ካብቶም ብሉጻት ተስፋ ዝተነብረሎም ተጻወትቲ ትሕቲ 21 ዓመት ማንቸስተር ዩናይትድ ዝኾነ ዩኤል ሓለፋ፣ ንሃገራዊት ጋንታ ኤርትራ ንምውካል ዝቐረበ ጻውዒት ተቐቢልዎ። ዩኤል ሓለፋ ኣብ የማናይ መስመር ምክልኻል ብሉጽ ምንቅስቓስ ዘርኢ ኮይኑ፣ ብኽልተ እግሩ ብማዕረ ስለ ዝጻወት ኣብ ጸጋማይ መስመር እውን ኣድማዒ ተጻዋታይ እዩ። ዩኤል ገና 18 ዓመቱ ከይመልአ ብኣሰልጣኒ ማንቸስተር ዩናይትድ ማይክል ካሪክ ተጸዊዑ ምስቶም ዓበይቲ ተጻወትቲ ተጻወትቲ ከም በዓል ሃሪ ማጓየር ስሩዕ ልምምድ ክገብር ጸኒሑ ኣሎ። ዩኤል ማልያ ኣግማል ቀይሕ ባሕሪ መሊሱ ንኽጻወት ድሮ ነቲ መስርሕ ጀሚርዎ ኣሎ። እዚ ፍሉይ ተውህቦ ዘለዎ መንእሰይ ኣብዛ ዝበዝሐ ዋናጩ ፕሪምየር ሊግ ዝዓተረት ጋንታ ማንቸስተር ዩናይትድ ተጸንቢሩ ምህላው ድማ ንመጻኢ ሃገራዊት ጋንታ ኤርትራ ዓቢ ተስፋን ራእን ዝህብ ተጻዋታይ እዩ። ምንጪ ናይ ጽሑፍ ካብ ሳፊራ ፕረስ እዩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።